أرست زينام قدما منستر أبي حمد 5 مليون زيغات تتقمت أونلاين سلطنا زخونلو كودرات إنشيتيف إثيوبيا جميرهم بكينات سبين زتمزاولو نبرتي ناب مربطوم ناي مملاس كيدي بزي زخونة تقم مسلاتو مكتل عزازي از سمين معراب ميجر جنرال مسل بلت اتزاريبوم كاب وصاي مكتل بريزيدنت امريكا كامالا هاريس ابز غبرو وفري وشت 24 ساعات 81 مليون دولار حجز اتاخخيبن سلام طعنا بالله كبرات ملكتي كما يتقنوا ساعتنا خيلو ما دزينا حزنا مصينا لنا زيناتات نمرحهم ساخم تصنح لما انا ابراهيم في السعيم فلما نب حصرت زيناتات كمره ኢትዮጵያ ቀጻሊ በዘልሙ ሐሳባት መናሰይ ዜጋታት ተስፋ አለዋ ክብሉ ቀዳማይ ሚኒስትር አብይ አህመድ ገሊጾም ቶም ቀዳማይ ሚኒስትር መርሃ ግብሪ 5 ሚሊዮን ኮደርስ አጀሚሮም ምጅማርቲ መርሃ ግብሪ ምርኪቶም አብዘም ሐላለፍዎ መልእክቲ ኢትዮጵያ ቀጻሊ በዘልሙ ሐሳባት መናሰይ ዜጋታት ተስፋ አለዋ የሚሎም ሎሚ ብዕል ጀመርናዮ መርሃ ግብሪ 5 ሚሊዮን ኮደርስ አብይ ዕድል ይክብሉውን አገንዚቦም مناسي أبتي مرها قبري بمزقاب كالت نخرخبون علم لخ مرقاقاتي مسكر ورقات كرخبون كله نخبرات عطاعون أو تقريبا ملوم اتي عبي بروجيكت متحبار عاقم هنس الدماء نمانقستي حبرات عرب إميرس مسكانا عقريبهم جمجم أفساس مسرح كل تشحن 16 عام تمرتن تلمي قصال عامت كل تشحن 17 عام تمرتن كل الأوروميا بكتما آدما يسالطلهم رسم حضارتي كلل شملس عبديسان حلفي جنفر بيت صحفة بارتي بلتقنا تكلل فقادو تسمان حويسو لعلوت حلف تسرعتي كللن يدون كاب زوبا كساب وردا زلو عمرار حان منغستن بارتن أبتي مدرخ ترقيبهم يوم جمجم أفساس مسرح منغستن بارتن كل تشحن 16 عام تمرتن تلمي كل تشحن 17 عام تمرتن كل الحراري تجميرهم مكتل رئيس ممحضار تكلل روزا عمر أبا تشحن 16 عام تمرت نمفصام كابستتلو مسرحات المعات سناي ممحضارن سلامن زي تبابعوطي تمزجبيلن نابنت أبا عودة توريزم حرشة تمرتي تعنام أتاقا خباؤتوت أفزات ما بروجيكت مغناس صعونتو نهر نبرا صريت نصباقن حلوان كنكن نكرسي كمون محلاو زلاق سلامتي كلل بزملكات عوز راح كمستسرحين أبريهم حلافي جنفر بيت صحفة بارتي بلتقنا جيتو ويسا بقدوم أبالنا مرارحان بنايتي بارتي الرأيان قوامن زيصاري جنزابن الرأيان كلهم بمقبارتي بارتي كأدا ودا مندا أبا زبل بيراوي تاريخن كالوت رسا قداتن زي توحابو سلطناتات عقوتات كمزنور يوم حبيرهم أبا استزازم باجت عامت استتكبرو تكبرات بجزين تريتن بجمجم نقطالي لوخ مدلاو زقبر الليو مبالهم
كاب كوميونيكيشن تكلل زرخبنا حبريتا يردم منستر قدات وصاي امباسادر تاي عسقسلاسي مس مكتل وانا صحافي تود حبرات منغستات امينه محمد تزاتيوم تي زته ابهاغراوي لمعات ايثيوبيا زباوي قدات قرن افريكان مصاي غباي ود حبرات منغستاتن زملكت بعمقت مزتايم تحبيرلهم تن مكتل صحافيت ابا وشط سرعات لمعات ود حبرات منغستات سلا زهابو وصيتاوي امرارحا امباسادر تاي عسقسلاسي مسغانا مقرابوم كاب منستر قدات وصاي زرخبنا حبريتا يردن اب معرنت صوتان مبقع دقانستيون تساتفو مراحتي دقانستيو ايثيوبيا زدهابزته مكتل وانا صحافيت ود حبرات منغستات امينه محمد اب استرخبالو اب كتما اديس ابابا تساليتوم منستر دقانستيون محبراو قداين دكتور إرغوغي تسفاي ابتزته كمزولو ايثيوبيا اب قرب اوان ببرك عالم امسل دقانستيو بفلاي دمام اب مرعا تحت عدمه غرزاتن كالوت تقعاتاتن ططو امبال بسرحتهم سرعتي افلطو مركباين غليصن بزي مسرت بمكتل وانا صحافيت ود حبرات منغستات امينه محمد استمرح غجللو اب صقام كنتات نزركبا دقانستيون محغاز زخيل مرها غبري اب ايثيوبيا تكباراوي نكغبر بزقربه حتو مسرت تن مكتل وانا صحافيت قال متاون تملاخيتيوم ايرلاند مس ايثيوبيا زلوا متحبار لمعات نمتنخار يلون ركب نقدن انفستمنتن كب نمبال كم تسرح مكتل قداماي منستر تاغر ميشيل مارتين ارغاغيصوم اب قرباوان علاو عود سراح نمغبار اديس ابابا زمصو مكتل قداماي منستر قدات وطان منستر مكلخال هاغرن ميشيل مارتين نزحالف 30 عماوتي ايثيوبيان ايرلاندن وصيتاو ركب كم زنبرن مغلاصوم غلغالو زينا ايثيوبيا صبصيبلوم ابتم عماوتي كلتين هاجرات بستفرالو عودتات وصيتاو متحبار لمعات كم زلون ون ازخاخيروم يوم بفلاي اب لمعاتاو سيفتي نيت سمرتن طعنان زتبابع زمدنا مفطار مقالن تزاريبوم بارتي بلصقنا اب زوا غوفا بسنكي مهما مريت عبلعلي هو السبات بزقاطمه غدات استسمعو عميق حزن غليصوم تي بارتي اب زوصو مغلص حزن بتي حدقع غدات نوصحوم سدرا مصنعنا تمنيلوم غدات زقاطمم زيغاتات مليسكا اغرين متكال مس مداركتا اكلات بمتحبار سراح كم زلونا رغاغيصيوم حلافه بيت صحفت ماركوس ملسه كابت حدقا تريفوم أبستفراليو كابتات تزوبا زلو تمزابلتي اب غزاوي مصللي بمتاو سرحتي مقراب علتاو مغبي يوغن كم زلهم تزاريبوم دغاف ناي متخاب سرحتي كم استجمرون تغليصلهم بتزغاطم حدغا غاس مريت قطري موتي 157 كم دوصحم ترغاغيصوم ኢትዮጵያን አይዶል እቲ ዝዓበየ ውድድር ከካይድዩ ኣብ በብ ምዕራፉ ሰዓርት ኮይኖም ዝተሸለሙ ብዘገርም ክእለቶም ንተዓዘብትን ዳያንን ዘእመኑ ንፉዓት ስነ ጥበባውያን ኣብ መዛዘም ምሕረይ ብሉጻት መድረኽ ክሳተፉ እዮም ኪዳንነቴ የማይፈርስም ባንቻለወጥ ስኖር በኢትዮጵያዊነታችን ልቤ ግን ግልጽ ነው ተይሙስሚን መዝግቦ ይዞታል እቲ ካብ ኮኸባት ንላዕሊ ዝደምቕ ናይዚ ዓመት ኮኸብ ተባሂሉ ዋንጫ ክሽለም እዩ ብድዕኹን ዝኾነ ሽልማት ገንዘብ እውን ክጽምበል እዩ ትላንትና አልፎልኝ ቀሚስ ብለብስ እንደዛ የምትጎራበጠኝ ብራዘር የምርህ ነው ወላሂ ለባውና አላገኘው ወታዱሲ ማሩኩኝ አሳደግሽኝ በመቀነት እናቴ ምንድነው
ናይዚ ዓመት ኮኸብ ውድድር ኢትዮጵያ አይድል ብኽልተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ ኣብ ቻናል መዘናግዒ ኢቢሲ ክካየድ እዩ ናይዚ ዓመት ኮኸብ ኢትዮጵያ አይድል حزر ما بزرزر نابز حزنام زيناتاتي كحلف قدامي منستر رابي حمد 5 مليون زيغاتات تتقمتي اونلاين سلطنا زخونلو كودرات انيشيتيف ايثيوبيا اجميروم اتي تكنولوجي نزي زبن زغنزبو مناسي ايثيوبيا زفوريلو مخانو قدامي منستر رابي حمد وسيخوم تزاريبوملوم نصبصاب مولو غرماي ጌታቸው አለሙ ኣብ ዝቕጽሉ 3 ዓመታት 5 ሚልዮን ኢትዮጵያውያን መናእሰይ ኮደራት ንምፍራይ ዝዓለመ ወፍሪ ቀዳማይ ሚኒስትር አብይ አሕመድ ጀሚሮም እቲ ፕሮግራም መናእሰይ ግቡእ ክእለት ዲጂታል ንክህልዎም ዓሊሙ ዝተዳለወ እዩ እዚ ወፍሪ ኢትዮጵያ ቀዲማ ካብ ዝገበረቶ መፍርታት ሕርሻ ኢትዮጵያ ተፍሪን ቱሪዝምን ዝለዓለ ምዃኑ ቀዳማይ ሚኒስትር አብይ ተዛሪቦም እቲ ፕሮግራም ኣብ መንጎ መንግስታት ኢትዮጵያን ሕቡራት ኢማራት ዓረብን ብዝተገብረ ስምምዕነት ዝወሃብ ኢሎም ትልቁ ስራ ትውልድ ላይ መልካም ዘር መዝራት ነው ኢትዮጵያ ተስፋ አላት እቲ ዝለዓለ ስራሕ ኣብ ወለዶ ጽቡቕ ዘርኢ ምዝራእ እዩ ኢትዮጵያ ተስፋ ኣለዋ ኢትዮጵያ ክትምዕብልያ ምዕባለ ኢትዮጵያ ክረጋገጽ ዝኽእል ግን ጽባሕ ክግንዘብ ዝኽእል ብቕዓትን ኣመለኻኽታን ብዘለዎም መናእሰይ ደቂ ተባዕትዮን ደቂ ኣንስትዮን ደቅና እዩ ኣብ ደቅና እንተዘይሰሪሕና ናይ ጽባሕ ተስፋ ብዝተማልአ ኩነታት ብሩህ ክኸውን ኣይኽእልን ሎሚ እንጅምሮ ናይ 5 ሚልዮን ኢኒሺየቲቭ ኮደራት ቅድሚ ሒደት ኣዋርሕ ፍቱን ፈታዊ ኢትዮጵያን ምስ ዝኾኑ ሼክ መሐመድ ቢን ዛይድ ኣብ ኢትዮጵያ ኣብ ዝነበሮም ዑደት ካብ ዝተስማዕማዕናሎም ዓውድታት ሓደ ዝነበረ ኮይኑ ኣብ ዝሓለፉ ሒደት ኣዋርሕ ብርክት ዝበሉ ዘተታትን ስራሕትን እንትሰርሑ ጸኒሖም እዮም ፕሮግራም ኢትዮ ኮደር ኢትዮጵያውያን መናእሰይ እኹል ግንዛበ ክእለት ዲጂታል ብምሓዝ ኣብ ውሽጢ ዓዲ ይኹን ወጻኢ ዕድል ስራሕ ንምርካብ መገዲ ዝኸፍት ምዃኑ ቀዳማይ ሚኒስትር አብይ አሕመድ ኣረድዮም መናእሰይ ኢትዮጵያ ኣብ ዝዓውዲ ብምስታፍ ኢትዮጵያ ተስፈውቲ ዘይኮነትስ ተስፋ ብተግባር ትነብር ይገብራዩ ክብሉ እቶም ቀዳማይ ሚኒስትር ገሊጾም 5 ሚሊዮን ኮደርስ ያልነው ሰግተን ነው 5 ሚልዮን ኮደራት ዝበልናዮ ሰጊና ኢና ናትና ትግሃትን ቀልጢፍካ ዕድል ኣብ ምጥቃም ዘለና ልምዲ ፈሪሕና ኢና እምበር እንተነፊዕና ክሳብ 7 ሚልዮን ክንዕብዮ ንኽእል ኢና ምቕልጣፍ እንተኽኢልና ተጊኻ ምስራሕ እንተኽኢልና እቲ ዕድል ክፍቲ እዩ ኢትዮጵያ 5 ሚልዮን ኮደራት ፈጢራ ማለት ኣብ ውሽጢ ዓድን ወፃእን ብቐሊሉ ስራሕ ክረኽቡ ዝኽእሉ ስራሕ ክፈጥሩ ዝኽእሉ ኩባንያ ክፈጥሩ ዝኽእሉ ሰባት ፈጢራ ኣላ ማለት እዩ እንትታቱ ተዓዚብኩም እንተኾይንኩም ብሮቦቲክስ ብሳይበር ሴኩሪቲ በአርቲፊሻል ኢንተለጀንስ በፕሪሲሽን ፋርሚንግን በፋይናንሻል ኢንክሉዥንን ብዘደንቕ ነገር ኣርእዮምና እዮም ብዛዕባ እዚ ጉዳይ ምሕሳቦም ምዝራቦም ቴክኖሎጂ ምስንድኦም ውዕል ሓዲሩ ናይ ጽባሕ ኢትዮጵያ ተስፈውቲ ዘይኮነትስ ተስፋኣ ትጭብጥን እትነብርን ክገብራ እዩ እቲ ፕሮግራም ብመሰረታዊ ክእለት ኮምፒውተር ፕሮግራሚንግ ብዳታ ሳይንስ ብመተግበሪ ልምዓት ኣንድሮይድ ክእለታት ዲጂታል ዳታ ብምዕጣቕ ዕድል ስራሕ ንክፍጠር ዝዓለመ እዩ እቲ ስልጠና ድማ ብበይነ መርበብ ዝወሃብ ብምዃኑ ኢትዮጵያውያን መናእሰይ ተጠቀምቲ ትዕድል ክኾኑ ከም ዘለዎም ቀዳማይ ሚኒስትር አብይ አሕመድ ተዛሪቦም አጋጣሚ ሆኖ ቨርቹዋል ስለሆነ እቲ ስልጠና አጋጣሚ ኮይኑ ቨርቹዋል ስለዝኾነ ከም ካልኦት ጉዳያት ብብሔር ብሃይማኖት ፖለቲካ ኣይስራሕሉን ኣብ ዝኾነ ጫፍ ዘሎ ሰብ ኣብ ዘለዎ ቦታ ኮይኑ ተመዝጊቡ ምምሃር ይኽእል እዩ ዝነፍዐ ይምሃር እዩ ከተማ እንትነፍርስ ብሔር ኣሎ ኣብ ሕርሻ ብሔር ኣሎ ኣብ ውግእ ብሔር ኣሎ ኮዲንግ ግን ብሔር የብሉን ብሔር ስለዘይብሉ ኩልኹም ኣብ ዝኾነ ሃይማኖት ኣብ ዝኾነ ብሔር ኣብ ዝኾነ ጉጅለ ኣብ ዝኾነ መንደር እትሓስቡ ሰባት ኩልኹም ነዚ ዕድል ምጥቃም ንኽትክዕሉን ተስፋ ጽባሕ ኢትዮጵያ ንኽተለምልሙን ብዝለዓለ ትሕትና ክሓተኩም ይደሊ ዕድል ረኺብና ኢና ክነባኽኖ ኣይግባእን ፕሮግራም ኮደር ኢትዮጵያ ሽግግር ኢኮኖሚ ኢትዮጵያ ትርጉም ብዘለዎ መልክዑ ንቅድሚት ንምስጓም ዝዓለመ ብዛዕባ ምዃኑ እውን ተገሊጹሎም بكويناس سمين استمزابلو نبرتي ناب مربتهم ناي مملاس كيدي بزي زخونة تقم سلاتو مكتل عزازي از سمين معراب ميجر جنرال مبلت تزاريبهم تخكلن يا تمزابالي اب مفلاي كيدي توكلت كللات تقراين ام حران
ምስ ሰራዊት ምክልኻል ተናቢቦም ብምስርሖም ዝነበረ ስጋት ክፍታሕ ምዃኑ እውን ገሊጾም ኣለዎም ንጸብጻብ ይመር ኣደም ናዝሬት በሪሁ ኣብ ሰሜናዊ ክፋል ዝሃገር ኣጋጢሙ ብዝነበረ ኩናት ምኽንያት ተመዛቢሎም ዝነበሩ ነበርቲ ናብ መንበሪኦም እናተመለሱ እዮም እዚ ናይ ምምላስ ተግባር እውን ነቲ ዝነበረ ኩናት ጠጠው ንምባል ብዝተፈረመ ስምምዕነት ሰላም መሰረት ተሳለጠ እዮም ልዕሊ 10,000 ተመዛበልቲ ሕዝና በመንበሪኦም ተመሊሶም እዮም ዝበሉ ምክትል ኣዛዚ እዚ ሰሜን ምዕራብ ሜጀር ጀነራል መሰለ በለጠ ኣብ ከይድ ምምላስ ተመዛበልቲ እውን ብዙሓት ስራሕቲ ቅድመ ምድላው ተሰሪሖም እዮም ኢሎም የተፈናቃዩን ዳታ በትክክል ማወቅ ዳታ ተመዛበልቲ በትክክል መፍላጥ ተመዛበልቲ ናብ ከባቢዮም ኣብ ዝምለሱሉ እዋን ፀገም ሰላምን ጸጥታን ከየጋጥም ስራሕቲ ቅድመ ምድላው መስራሕ ናብ ከባቢዮም ኣብ ዝምለሱሉ እዋን ሃፍቲ ንብረቶም ካብ ሳልሳይ ወገን ናፃ ናይ ምግባር ዝኣመሳሰሉ ስራሕቲ ቅድመ ምድላው ክሰርሑ ተገይሮም እዮም ሰራዊት ምክልኻል ምስ ህዝቢ ብምዝታይ ምስ ተወከልቲ ክልላት ትግራይን ኣምሓራን ብምዃን ትክክለኛ ተመዛበልቲ ፈሊኻ ናይ መቕባል ከይዲ ብሰላም ክዛዘም ገይርዎ ኢሎም ወደ ቀዩ በሚገባበት ጊዜም የሀገር ሽማግሌዎች ናብ ከባቢዮም ኣብ ዝኣትውሉ ግዜ ሽማግለ ዓዲ ኣቦታት ሃይማኖት ብሓፈሻ እቲ ህዝቢ ብሓጎስን ብዕልልታን ብልዑል ወገናውነት ስምዒት ተቐቢልዎም በዚ ምክንያት እውን ብሰላም ንኽምለሱ ተገይሩ እዩ ክልቲኦም ክልላት ነናይ ዓርሰን ስራሕ ፈሊጠን ምስርሐን ሰራዊት ምክልኻል እውን ናይ ክልቲኦም ክልላት ስምምዕነት መሰረት ብምግባር ጥራሕ ስርሑ ብምስርሑ ተመዛበልቲ ብዘይ ዝኾነ ፀገም ናብ ከባቢኦም ክምለሱ ክኢሎም እዮም ናብ ከባቢኦም ድሕሪ ምምላሶም እውን ብሰላም ምስቲ ኣብዚ ዝፀንሐ ህዝቢ እናነበሩ እዮም ዘለዉ متحوار ህዝብን ክልቲአን ክልላት ተዋሃበን ሓላፍነት ብግቡእ ምውፃእንን ሰራዊት ምክልኻል እውን ናይ ክልቲአን ክልላት ስምምዕነት መሰረት ብምግባር ገለልተኛ ብምዃን ዝወሰዱ ቆራጽነት ተመዛበልቲ ብዘይ ዝኾነ ይኹን ፀገም ናብ ከባቢኦም ንኽምለሱ ምግባር እውን ገሊጾም በጦርነቱ ምክንያት የተፈናቀለው ህዝብ ወደ ቀዩ በሚመለስበት ጊዜ ብምክንያት ኩናት ዝተመዛበለ ህዝቢ ናብ ከባቢኡ ኣብ ዝምለሰሉ እዋን ተመዛበልቲ ዘይኮነ ሰብ ከይኣቱ ስግዓት ስለ ዝነበረ ካብ ክልቲኡ ወገን ተመዛቢሉ ዝነበረን ኣብዚ ዝፀንሐን ሽማግለ ዓዲ ብምምራፅ ብምውዳብ ነበርቲ ከባቢ ምዃኖምን ዘይምዃኖምን ናይ ምርግጋፅ ስራሕ ተሰሪሑ እዩ ናይ ክልቲኡ ወገን ሽማግለ ዘይተረዳድእሉ ጉዳይ እንተጋጥም ድማ ናብ ህዝቢ ቀሪቡ ርእይቶ ተዋሂብዎ እዩ ንኽኣቱ ዝተገበረ ስምምዕነት ሰላም ቅድመ ምፍራሙ ኣብ ከባቢ ፍየል ውሃ ዝነበረ ሓደ ኮር ሓይሊ ሕወሓት ብዘይ ዝኾነ ይኹን ፀገም ክወፅእ ከም ዝተገበረ ቶም ሜጀር ጀነራል ሓቢሮም እዮም ኣብዚ ሕዚ እዋን ድማ ካብ ሰራዊት ምክልኻል ወፃኢ ዕጡቕ ሓይሊ ክንቀሳቀስ ኣይፍቀድን ኢሎም ቀደም ሲል የትግራይ ታጣቂዎች ነበሩ በዚህ በስምምነቱ መሰረት ቅድም ክብል ናይ ትግራይ ዕጡቃት ነይሮም በዛ አንፈት ብመሰረት ተስምምዕነት ብዘይ ዝኾነ ፀገም ካብቲ ከባቢ ፍየል ውሃ ወፂኦም እዮም ኣብዚ ከባቢ ፍየል ውሃ ዝነበረ ኮር ነይሩ ኮይኑ ግና ብሰላም ንኽወፅእ ተገይሩ እዩ ሕዚ ካብ ሰራዊት ምክልኻል ወፃኢ ካሊእ ዕጡቕ ሓይሊ ንኽንቀሳቐስ ኣይፍቀድን ኣብዚ ዘተ ተገይሩ እዩ ኣብዚ ትልሚ ስምምዕነት እውን ብግልፂ ተነጊሩ እዩ ስለዚ ንሱ ኢና ተግባራዊ እናገበርና ዘለና ሓለዋን ፀጥታን ድሕነትን ሓላፍነት ወሲዱ እናሰርሐ ዘሎ ሰራዊት ምክልኻል ሃገር ጥራሕ እዩ ካሊእ ዕጡቕ ሓይሊ የለን ስጋት ፀጥታ ዝፈጥሩ ኣካላት ከይህልው እውን ምስ ተወከልቲ ህዝብን ሕብረተሰብን ብሓባር እናሰርሐና ኢና ዘለና ብኹና ሰሜን ተመዛቢሎም ዝነበሩ ወገናት ናብ ከባቢኦም ተመሊሶም ናብሮኦም ክመርሑ ጀሚሮም ኣለዉ እቶም ነበርቲ ሕዝቢ ዝተረኸበ ሃዋህው ሰላም እውን ሰላማዊ ናብሮኦም ጀሚሮም ይርከቡ ኣብ ኣምሓራ ፋኖ እዚ ሸዋ ዋና ኣዛዚ ዝኾነ ኮሎኔል ኣሰግድ መኮነን ንሓይልታት ፀጥታ መንግስቲ ድምሃቡ ሓበራዊ ግብረ ሓይሊ ፀጥታ ንኢቲቪ ኣብ ዝለኣኾ መግለፂ ኣፍሊጡ ግብረ ሓይሊ ፀጥታን ድሕነትን ናብቶም ኩናት ዝመረፁ ሓይልታት እናተወስደ ዘሎ ስጉምቲ ዝቕፅል ምዃኑ እውን ኣፍሊጡሎም ንፀብጻብ ሜሮን በረዳ ረሃብ ያሲን ኣብ ክልላት ኦሮሚያን ኣምሓራን ኣብ ገለገለ ከባብታት ዝረኣዩ ፀገማት ፀጥታ ብዘተን ዝርርብን ብምፍታሕ ዘላቕ ሰላም ንምዕሳል መንግስቲ ንጉጅለ ዕጡቃት ኣባላትን ኣመራርሓን ብተደጋጋሚ መማረፅታት ሰላም ክቐርብ ፀኒሑ እዩ ይኹን እምበር ኣብ ክልላት ኮነ ፌደራል መንግስቲ ዘቕርቦ ዘሎ መማረፅ ሰላም ንኸይዕወትን ናብ መሬት ንኸይወርድ ኣብ ደገ ኮይኖም ብሽም ቃልሲ ረብሓ ዝእልሹ ኣባላት ዲያስፖራ ብዝልእኽዎ ዶላር ኢሉ እውን ንጹሃት ብምቕታል ገንዘብ ብዝጉሕሉ ሰባት ዝደርጀወ ጉጅለ ዕጡቃትን ኣመራርሓን መማረፅ ሰላም
ክነጽጉ ምጽንሖም መግለጽቲ ናይ ሓባር ግብረ ኃይሊ የመላኽት እቲ መግለጺ ካብ ጥቕሚ ክፍፍል ገንዘብ ተተሓሒዙ ኣብ መንጎ ጉጅለ ዝፍጠር ንንርእስኻ ምጥፍፋዕ ዕላማት ቃልሲ ካብ መስመር ወጽዩ ብዝብል ኣብ ዓርሶም እናተረኣየ ምምጹ ይሕብር ነዚ ስዒቡ ድሕንነት ጸጥታን ናይ ሓባር ግብረ ኃይሊ መግለጺ ንመንግስቲ ኢዶም ብምሃብ ናብ ሰላማዊ ህይወት ዝመጹ ዘለዉ ኣባላትን ኣመራርሓን ዕጡቃት እናወሰኸ ምምጹ ገሊጹ ለምውን ኣብ ክልል ኣምሓራ ናይ ኣምሓራ ፋኖ እዚ ሸዋ ዋና አዛዚ ኮሎኔል አሰግድ መኮነን ንጸጥታ ኃይሊ መንግስቲ ኢዱ ምሃቡ ግብረ ኃይሊ ጸጥታን ድሕንነትን አፍሊጡ አሰግድ መኮነን ግዳ ወርቅ ነኝ ዋና ሙዬ ደራሲና ጋዜጠኛ ነኝ እንግዲህ አጋጣሚ ነው ወደ እዚህኛው ትግል ያስገባኝ አሰግድ መኮነን እንግዳ ወርቅ ይባሃል ደራሲን ጋዜጠኛ ነኝ አጋጣሚ ናብዚ ቃልሲያቴ መራሒ ፋኖ እዚ ሸዋዬ ንግሆ ከባቢ ሰዓት ክልተ ኢደይ ሂበ ክሳብ ሕዚ ኮምቦልቻ ነይረ ኣብ ጽቡቕ ኩነታት ኣለኹ ናብ ኣውሮፕላን እውን ብጽቡቕ ኩነታት የመጽ ኣዲስ አበባ ክሳብ ዝመጽእ ብጽቡቕ የመጽ ክፍሊ እውን ተዋሂብኒ እዩ እቲ ውልቀ ሰብ ኢዱ ዝሃበ ብጽንፈኛ ኃይልታት ኣመራርሓን ኣባላትን ኣብ ህዝቢ ኣምሓራ ዝፍጸሙ ዘለዉ ግፍዕታት ቅትለት ዓፈናን ስርቅን ኢሉውን ምድፋር ደቂ ኣንስትዮ እናተበረኻተ ምምጹ ስዒቡ ምዃኑ ኣብ ዝሃበው ቃል አረጋጊጹ ሁለት ጎራ ተከፍሏል በነገራችን ላይ ፋኖ በአሁኑ ሰዓት ህዝባዊ ፋኖና ግንባሩ የሚንቀሳቀሰው ኃይል አለ ፋኖ ኣብዚ ሕዚ ሰዓት ኣብ ክልተ ተመቂሉ እዩ ህዝባዊ ፋኖን ግንባር ዘንቀሳቀሱ ፋኖን ነቲ ግንባር ዘንቀሳቀስ ኃይሊ ብቐጥታ ኣብ ከባቢየ ወራር እንትፍጽም ህዝቢ ክቀትል ስለዘይብሉ ብኢድ ወገነይ ዘለው ዕጡቃት ንኸይትኩሱ ገይረ ነታ ከተማ ለቂቅና ወፂና ኢና ብሽም ፋኖ ዝተጣየሸ ኃይሊ ንፋኖ ዝወግእ ተኮይኑ ጽቡቕ ኣይኮነን ምክንያቱ ፋኖ ተባሂሎም ኣብ ህዝቢ ጉድኣት የብጽሑ ኣለዉ ኣነ ንናጽነት ኣብ ዝወፁ ሰባት ኣይትኩስን ኢለ ገዲፈዩ ንሳቶም ግና ሰባት ቀቲሎም ተኩሶም ብዙሕ ጸገም ኣብጽሖም እዮም ስለዚ ዕላምኡ ስሒቱ እዩ ብሽም ፋኖ ዝተወደቡ ኣለዉ ከም ዕድል ስራሕ ቆፂሮም መኪና ዝሰርቁ ኣለዉ እቲ ናይ ሓባር ግብረ ኃይሊ ኮሎኔል አሰግድ መኮነን ምስ ዓጃቢኡ ገበየ ወንድማገኝ ዝተባሃለ ምዃኑን እቲ ቃልሲ ንጹር ሕቶ ዘይብሉን ነቲ ክልል ናብ ቅልውላው ዘእተው ምዃኑ ገሊጾም ትግሉ ጉትቻ ይበዛብን ነው ተርስት የራሳቸውን ተርስት ለማማላት እቲ ቃልሲ ምስሓብ ዝበዝሖ እዩ ድሌቶም ንምምላእ ደም ኣምሓራ ኣብ ኢትዮጵያ ዘሎ ጸገም ከም ስትራቴጂ ዝጥቀሙ ኣለዉ ኣብ ደገ እውን ብዙሕ ነገር ንዕዘብ ኢና ንኣብነት 67 ዓመት ዘይተዓወቱ ሰባት ነዚ ከም መጥቀሚ ይገብርዎ ኣለዉ እዚ ንግዲ ብደም ማለት እዩ ደው ክብል ኣለዎ ነዚ ከም ፍልፍል ገንዘብ ወይም ኤንጂኦ ዝተጠቐሙሉ ሰባት ኣለዉ እዚ ደው ክብል ኣለዎ ኃይሊ ተጸንፈኛ ብዝመርሖ እስክንድር ነጋን ዘመነ ካሴን ዝተፈጠረ ጎንፂ ነቲ ህዝቢ ናብ ጸገም ካብ ምእታው ብዝሓለፈ ረብሓ ከም ዘይብሉውን ሓቢሮም ልዩነቶች በዚህኛው በእስክንድር ቡድንና አሁን ፋኖ ነው አፈላላይ ያለው በወገን ጉጅለ እስክንድርን ፋኖን ዘሰማማዕ ሐሳብ የለን ዝተፈላላይ ድሌት እዩ ዘሎ ኣብቲ ክልል ኣምሓራ ዝተዓለ ጎንፂ ነቲ ህዝቢ ናብ ዝኸፍአ ቅልውላው ምስ ጥሑ ብምግላጽ ጸገማት ብሰላማዊ መንገዲ ክፍትሑ ይግባእ ይብሉ መጨረሻም ላይ ቢሆን ተጨራርሰን አናልቅም ኣብ መወዳእታ እውን እንተኾነ ኣይንወዳዳእን ብዙሕ ክሳራ ተኸፊሉ ሓደ ህዝቢ ስለ ዝኾና ናብ እንኸዶ የለን መራሕ የድልየና እዩ ከይዲ ክቕየር እዩ ብምዃኑ ነገራት ብዝተረጋግአ መገዲ ምርኣይ የድሊ ናብ ዝኸፍአ ነገር ከይንኣቱ ነገራት ክስተኻኸሉ ኣለዎም ይብል ግብረ ኃይሊ መማረፂ ሰላም ነጺጎም ኣብ ዝተዓጠቑ ኃይልታት ዝውሰድ ስጉምቲ ተጠናኺሩ ከም ዝቕጽል ይገልጽ ሰላም ተቐቢሎም ንዝመጹ ዕጡቃት ግና ዝገብሩ ሓገዝን ምትሕብባርን ኣጠናኺሩ ከም ዝቐጽል እቲ ግብረ ኃይሊ ኣብ መግለጺኡ ኣፍሊጡ